በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብሪ ምስጋና ለጎይታና ለአምላክና ለመድኃኒትና ለኢየሱስ ክርስቶስ ይኹን። ሃም እግዚአብሔር ፈቃድ ብፀጉኡ ድሒና ማለት ታይ ማለት እዩ ልብል ክንርኢ ኢና። ብዙሕ ግዜ እቲ ቃል እዚ ይንገር እዩ ማለት እዩ። ስለዚ ብፀጉኡ ድሒና ማለት ታይ ማለት እዩ ልብል ግን ምርኣይ የድሉ እዩ ማለት እዩ። ስለዚ ዓለም ብጎይታና ብመድሓኒትና ብኢየሱስ ክርስቶስ ፈቃድ ብናይ ደቂ ሰባት ፈቃድ ተይኮነስ ብናይ እግዚአብሔር ፈቃድ ወዲ እግዚአብሔር ዝኾነ ብጎይታና ብመድሓኒትና ብኢየሱስ ክርስቶስ ነፃ ፈቃድ ዓለም ሃምሊ ድሓነ ይፍለጥ እዩ ማለት እዩ። ስለዚ ጎይታና መድሓኒትና ኢየሱስ ክርስቶስ መድሓኒት እዩ። ጎይታና መድሓኒትና ኢየሱስ ክርስቶስ ድሕነት እዩ። ስለዚ ብደሙ ዓለም ኩሉ ድሒኑ እዩ ማለት እዩ። ስለዚ ዓለም ብጎይታና ብመድሓኒትና ብኢየሱስ ክርስቶስ ብቲ ንጹህ ደሙ ኣፍሲሱ ስጉኡ ቆሪሱ ሃምለ ድሕነና ዓለም ትፈልጥ። ክርስቲያን እውን በኢየሱስ ክርስቶስ ለአምኑ ክርስቲያን ተባሃሉ እዚ ይኣምኑ እዚ ይፈልጡ ማለት እዩ። ግን ሓደ ሰብ ሓደ ወዲ ክርስቶስ ሓደ ወዲ ስላሴ ዝኾነ ወዲ እግዚአብሔር ዝኾነ ሰብ ድሒኑ ማለት ግን ካብ ስራሕ ዝተፈለየ ወይ ድማ ስራሕ ለየድልዮ ጽድቅ ለየድልዮ ጾም ለየድልዮ ጸሎት ለየድልዮ ምጽዋት ለይምልከቶ ናይ ጽድቅ ስራሕ እልተፈለዮ ክኾን ኣይግባእ ማለት እዩ። ስለዚ ቅድስት ኦርቶዶክሳዊት ቤተ ክርስቲያን እዚ ፈሊጣ ነፂራ ኩሉ ግዜ ልደቃ ለህዝባ ተምህር ማለት እዩ። ስለዚ ቅድስት ቤተ ክርስቲያን ኦርቶዶክሳዊት ተዋህዶ ቤተ ክርስቲያን በተለይ ኣሕና ደቂ ተዋህዶ ኦርቶዶክሳውያን ካብ ካሊእ ቤተ እምነት እንፍለየሉ ናይ ባዕልና ዝኾነ ዓብዪ ነጥቢ ኣለና ማለት እዩ። ህዝበ ክርስቲያን ክተስተውዕሉ ይግባእ። ደቂ ተዋህዶ ኦርቶዶክሳውያን ካብቶም ካልኦት ቤተ እምነት ካብቶም ካልኦት ናይ ክርስትና ቤተ እምነት ብዙሓት ቤተ እምነታት ሃምለለው ይፍለጥ እዩ። ስለዚ ቅድስት ቤተ ክርስቲያን ኦርቶዶክሳዊት ተዋህዶ ናይ ባዕላ ዝኾነ እልተፈለየ እልተፈለጠ መፍለይ ኣለዋ ማለት እዩ። ስለዚ ማንም ሰብ ብጎይታና ብመድሓኒትና ብኢየሱስ ክርስቶስ ድሒኑ እዩ። እዚ ልላዕሊ ልታሕቲ ልጉራ ልምዝጋ ልውንዘፍ ልቕነስ ነገር ክህልዎ ይኽእል ማለት እዩ። ስለዚ ቅድስት ኦርቶዶክሳዊት ተዋህዶ ቤተ ክርስቲያን ኣብ ምንታይ ትፍለጥ ተባሂሉ ካብቶም ካልኦት ቤተ እምነታት ግን ናይ ባዕላ ዝኾነ መፍለይ ኣለዋ ማለት እዩ። ስለዚ ካልኦት ቤተ እምነታት ኣንሕና ድሒና ኢና ድሕሪ ኸዚ ድሕሪ ድሕነት ካሊእ ነገር እየድልየናን በባና ዓቕሚ በባና ስራሕ ልፍፀም ነገር የለን ዓቕሚ ስለለነበረና ደቂ ሰባት ልደቂ ሰባት ከድሕኑ ስለለይከኣሉ ጎይታና መድሓኒትና ኢየሱስ ክርስቶስ እሱ ኣምላኽ እሱ ሓያል እሱ መድሓኒት
እሱ ድሕነት ዝኾነ እሱ ጽድቂ ዝኾነ ኣምላክ ኣድሒንና እዩ ቀደም እውን ዓቕመ ይነበረናን ኸዚ እውን ዓቕመ ይህልወናን ስለዚ ድሒና ኢና ካልእ ስራሕ ኣየድሕነና ይብሉ ማለት እዩ። እዚ ኢሎም ይኣምኑ ማለት እዩ። ቅድስቲ ቤተ ክርስቲያን ግን እወ ማንም ሰብ ድሒኑ እዩ ብክርስቶስ ድሒኑ እዩ ግን ካብ ስራሕ ዝተፈለየ ሰብ ደገና ልሞተ ስለ ዝኾነ ሓደ ልድሓነ ሰብ ክፍጽሞም ልግብኦም ነገራት ኣቐሚጣ እያ ማለት እዩ። ስለዚ ምስጢራተ ቤተ ክርስቲያን ዝተቐመጡ ሓደ ክርስቲያን ዝኾነ ብክርስቶስ ዝኣምን ተባሂሎም 7 ምስጢራተ ቤተ ክርስቲያን 5 ኣእማደ ምስጢራት እዚኦም ልክፍጽም ዝተቐመጡ እዮም ማለት እዩ። ማንም ሰብ ብክርስቶስ ዝኣምን ብእግዚአብሔር ሓደነትን ሰለስትነትን ይኣምን ማለት እዩ። ስለዚ ብምስጢረ ጥምቀት እውን ይኣምን ማለት እዩ። ብምስጢረ ቁርባን እውን ይኣምን ማለት እዩ። ብምስጢረ ትንሣኤ ሙታን እውን ይኣምን ማለት እዩ። ስለዚ ቅድስት ቤተ ክርስቲያን እቶም ምስጢራት ሃምለ ኣለዉ ኮይኖም እቶም ዓበይቲ ነገራት ግን ምስ ካልኦት ቤተ እምነት እንፍለየሎም ሓና ደቂ ኦርቶዶክሳውያን ተዋህዶ ዝኾንና ማለት እዩ። እቲ ሓደ ጥምቀት እዩ ማለት እዩ። ሰብ ድሒኑ ኮይኑ ዝሃለየ ነቲ ድሕነቱ ተመረጋገፂ ተመሊሱ ዳግም ክውለድ ይግባእ ማለት እዩ። ዳግም ካብ ማይን ካብ መንፈስ ቅዱስን ክውለድ ይግባእ ማለት እዩ። ብዳግም ልደት ካብ መንፈስ ቅዱስን ካብ ማይን እንድሕር ደኣለይ ተወሊዱ መንግስተ እግዚአብሔር ክወርሰ ይኽእልን። ስለዚ ተኣይንዮ እቲ ነገረ ድሕነት ተፈጺሙ እዩ። እቲ ነገረ ድሕነት ኮይኑ እዩ። ዓለም ኩሉ ብጎይታና ብኣምላኽና ብመድሓኒትና ብኢየሱስ ክርስቶስ ድሒኑ እዩ። ሕዚ እቲ ጉዳይ መንግስቲ እግዚአብሔር ናይ ምውራስ መንገዲ እዩ ልኾን ማለት እዩ። ልድሓነ ሰብ ካብ ጸልማት ካብ ኣጋንንት እስራት ካብ ሰይጣን ባርነት ካብ ኃጢአት ባርነት ካብ መርገም ኃጢአት ልወፀ ሰብ መንግስቲ እግዚአብሔር ክወርስ ግድን እዩ ማለት እዩ። ስለዚ እግዚአብሔር ድማ ገነትን ሲኦልን ኣቕሚጡ እዩ ማለት እዩ። እግዚአብሔር ድማ ሓውን ማይን ኣቕሚጡ እዩ ማለት እዩ። እግዚአብሔር ሲኦል ኣይተዓፀወቲ፣ ሰይጣን እውን ኣብ መሬት ኣሎ፣ ሲኦል እውን ተዘጋጅያ ኣላ፣ ገነት እውን ብደሙ ኢየሱስ ክርስቶስ ከፊትዋ እዩ። ስለዚ ወዲ ሰብ ድሒኑ እዩ መንግስቲ እግዚአብሔር ክወርስ ግን እዩ። መንግስቲ እግዚአብሔር ክወርስ ግን ናይቱ ድሕነት ወራሲ ኮይኑ ምስ ኢየሱስ ክርስቶስ ክቕመጥ ግን ካብ ማይን ካብ መንፈስ ቅዱስን ካልኣይ ዳግም ልደት ክውለድ እኒአዎ ማለት እዩ። ካብ ማይን ካብ መንፈስ ቅዱስ እንድሕር ለይ ተወሊዱ ናይ እግዚአብሔር መንግስቲ ክወርስ ኣይኽእል ማለት እዩ። ስለዚ እቲ ሓደ እንፍለየሉ ዓብይ ጉዳይ ነገረ ጥምቀት እዩ ማለት እዩ፣ ወይ ደሞ ምስጢረ ጥምቀት እዩ ማለት እዩ። ስለዚ ሓደ ወዲ ሰብ ናይ እግዚአብሔር መንግስቲ ክወርስ ተኮይኑ ሓና ክድሕንዮ ተኮይኑ ይኾና ንብል ኣለና፣ ክተስተውዕሉ ይግባእ። ልክድሕን ይኾና ንብል ኣለና፣ እቲ ልድሓነ ሰብ ኢና ንብል ኣለና። እቲ ልድሓነ ሰብ ብደሙ ልድሓነ ሰብ ብኢየሱስ ክርስቶስ ልድሓነ ሰብ ኢና ንብል ኣለና። እቲ ድሕነት ዝረኸበ ሰብ ናይ እግዚአብሔር መንግስቲ ክወርስ ተኮይኑ ዳግም ልደት ካብ ማይን ካብ መንፈስ ቅዱስን ክውለድ ይግብኦ። እዚ ሓደ ዓብይ ጉዳይ ማለት እዩ። ቅዱስ ዮሐንስ እውን ብወንጌሉ ምዕራፍ 3 ቁጥሪ 5 እዚ ይብል ማለት እዩ፣ ዳግም
ካብ መንፈስ ቅዱስን ካብ ማይን ለይተወለደ ናይ እግዚኣብሔር መንግስቲ ክወርሰ ይኽእል ይብል ማለት እዩ። ስለዚ ልድሓነ ሰብ ናይ እግዚኣብሔር መንግስቲ ክወርሰ ኮይኑ ዳግም ልደት ካብ ጥምቀት ካብ ማይን ካብ መንፈስ ቅዱስን ክውለድ ይግባእ ማለት እዩ። እቲ ካሊእ እንደገና ምስጢረ ቁርባን ማለት እዩ። እቲ ካሊእ ምስጢረ ቁርባን ማለት እዩ። ከዚ እውን ኣብ ወንጌል ዮሃንስ ምዕራፍ 6 ቁፅሪ 54 ስጋይ ልበልዐ ደመይ እውን ልሰተየ ለዘለዓለም ምሳየ ይነብር ኣነ እውን ምስኡ ይነብር ይብል ማለት እዩ። ስለዚ ሓደ ልድሓነ ክርስቲያን ብደሙ መድሓኒትነት ብኢየሱስ ክርስቶስ መድሓኒትነት ልድሓነ ወዲ ሰብ ስጉኡ ክበልዕ ደሙ ድማ ክሰቲ ይግባእ ማለት እዩ። ስለዚ እዚ እንድሕር ዳኣ ዝፍፅም ኮይኑ እግዚኣብሔር ለዘለዓለም ምስኡ ይነብር፣ እቲ ሰብ እውን ለዘለዓለም ምስ እግዚኣብሔር ይነብር። ስለዚ ሓደ ወዲ ሰብ ድሒኑ ተኮይኑ ናይ ኢየሱስ ክርስቶስ ድሕነት ዝቐበል ተኮይኑ ብስግኡ ብደሙ ክነብር ይግባእ ማለት እዩ። እቲ ካሊእ ነገረ ቅዱሳን ማለት እዩ። እቲ ካሊእ ነገረ ቅዱሳን ማለት እዩ። ናይ ቅዱሳን ምልጃ፣ ናይ ቅዱሳን ቃል ኪዳን፣ ናይ ቅዱሳን ብኣፀደ ነብስን ብኣፀደ ስጋን ዝገብርዎ ናብ እግዚኣብሔር ለብፅሕዎ ልመና ቅድስቲ ቤተ ክርስቲያን ኦርቶዶክሳዊት ተዋህዶ ቤተ ክርስቲያን ወይ ድማ ህዝቢ ክርስቲያን እዚ እንደገና ይኣምኑ ማለት እዩ። ካልኦት ቤተ እምነት እዚ ይቕበሉ ማለት እዩ። ስለዚ እንታይ እዩ እንታይ ክንፈልጥ ይግባእ ማለት እዩ። ድሕነት ማንም ሰብ ድሒኑ እዩ፣ ግን ቅድስቲ ቤተ ክርስቲያን ኦርቶዶክሳዊት ተዋህዶ ቤተ ክርስቲያን ካብቶም ካልእ ብኢየሱስ ክርስቶስ ድሒና ልብሉ ብኢየሱስ ክርስቶስ ድሒና ልብሉ ቤተ እምነታት ቅድስት ኦርቶዶክሳዊት ተዋህዶ ቤተ ክርስቲያን ብምንታይ ተፍልጥ ተባሂሉ ግን እቲ ሓደ ነገረ ቅዱሳን እዩ ማለት እዩ። ናይ ቅዱሳን ምልጃ፣ ናይ ቅዱሳን ጸሎት፣ ናይ ቅዱሳን ቃል ኪዳን ብኣፀደ ነብሲ እውን ብኣፀደ ስጋ እውን ትቕበል ማለት እዩ። ስለዚ ልድሓነ ሰብ ብኢየሱስ ክርስቶስ ድሒነ ልብል ሰብ ናይ ቅዱሳን ምልጃ፣ ጸሎት፣ ልመና፣ ቃል ኪዳን ክቕበል ይግባእ ማለት እዩ። ስለዚ እቲ ሓደ ለፈላለየና ነገር እዚ እዩ ማለት እቲ ሓደ እንደገና ነገረ ማርያም ማለት እዩ። እኖና እመብርሃን እመ ኣምላክ ወላዲተ ኣምላክ ድንግል ማርያም ንጽሕተ ንጹሓን ቅድስተ ቅዱሳን እልተባሃለት ወላዲተ ኣምላክ ወላዲተ ቃል ድንግል ማርያም ወላዲተ ኣምላክ ሃምል ኾነት ምልጃኣ እውን ሃምል ሰሪ ምልጃኣ እውን ቅቡል ሃምል ኾነ እንዲያውም እሳ ወላዲተ ኣምላክ ዝኾነት ብልበለፀ ብልዓበየ እነና ናይ ችግርና ናይ ጭንቅና ምስ ወዳ ምስ ኢየሱስ ክርስቶስ ምስ እግዚኣብሔር ምስ ፈጣሪኣ ምስ ስላሴ ከምል ተተዓርቀና ከምል ትልምነና ከምል ተማልደና ቅድስት ቤተ ክርስቲያን ኦርቶዶክሳዊት ተዋህዶ እዚ ተኣምን ማለት እዩ። ስለዚ ምስ ካልኦት ቤተ እምነታት ብዙ ነገራት እዚ ንፍለ ማለት እዩ። ስለዚ እቲ ካሊእ እውን ቅድስት ቤተ ክርስቲያን ብጾም ብጸሎት ብስግደት ተኣምን ማለት እዩ። ስለዚ እቶም ካልኦት ብኢየሱስ ክርስቶስ ኣምላክነት መድሓኒትነት ድሕነት ፍጹም ኣምላክ ፍጹም ሰብ ዝኾነ ኣምላክ ወልደ ኣብ ወልደ ማርያም ኢየሱስ ክርስቶስ ኣምላኽ ኢሎም ለኣምኑ ቤተ እምነታት ቅድስት ኦርቶዶክሳዊት ተዋህዶ ቤተ ክርስቲያን ብዙም ነገራት እዚኦም ትፍለ ማለት እዩ። እሳቶም እየኣምንዎምን እየቕበልዎምን ቅድስት ኦርቶዶክሳዊት ተዋህዶ ቤተ ክርስቲያን ግን እዞም ነገራት እዚኦም ትቐበሎም ማለት እዩ። ብዙኦም እንደገና ተኣምን ማለት እዩ። ምክንያቱም ናይ መጽሓፍ ቃላት ናይ ኢየሱስ ክርስቶስ ቃል ናይ እግዚኣብሔር ናይ ስላሴ ቃል ስለ ዝኾነ ማለት እዩ። ስለዚ ሓደ ለድሓነ ሰብ ክጾም ይግባእ፣
ሓደ ልድሓነ ሰብ ክጽሊ ይግባእ። ሓደ ልድሓነ ሰብ ስግደትን ምጽዋትን ጽቡቕ ዝተባሃለ ስራሕ ኩሉ ክሰርሕ ይግባእ ማለት እዩ። ስለዚ ቅዱስ ኦርቶዶክስ ተዋህዶ ቤተ ክርስቲያን ብዙም ነገራት እዚኦም ካብቶም ካልኦት ቤተ እምነታት እትፍለየሎም መንገዲ እዩ ማለት እዩ። ትፈልጥ፣ ትርዳእ፣ ተምህር ኮይኑ ግን ሓደ ልድሓነ ሰብ ሓደ ነፃ ልውፅአ ሰብ ብዙም ልወናዮም እቶም ናይ ቤተ ክርስቲያን ምስጢራት ክቕበል ይግባእ ማለት እዩ። ከምኡ ድማ እቶም ሕዚ ዝጠቐስናዮም ብጥምቀት፣ ብቁርባን፣ ነገረ ቅዱሳን፣ ነገረ ማርያም፣ ብጾም፣ ብጸሎት፣ ብስግደት ንኣምን ንቕበል ናይ እግዚአብሔር መንግስቲ ድማ ብዙም መንገድታት እዚኦም ኣቢልና ንወርስ ማለት እዩ። ስለዚ ማንም ሰብ ስለ ልድሓነ ስራሕ ኣየድልዮ ማለት ይኾነ ኣየድልዮይ ማለት ኣይኾነይ። ሓደ ልድሓነ ሰብ ስራሕ ኣየድልዮ ክሰርሕ ይግባእ። ናይ ጽድቂ ስራሕቲ ክሰርሕ ይግባእ። እቶም ቤተ ክርስቲያን ለቕመጠቶም ዓንተው ዝተናገርናዮም እቶም ኣብ ቤተ ክርስቲያን ዘለዉ ናይ ድሕነት መንገድታት ዝኾኑ ብስጋናን ብነብስናን ናይ እግዚአብሔር መንግስቲ እንወርሰሎም ክንፍጽም ይግባእ ማለት እዩ። ስለዚ ሓደ ወዲ ሰብ ስራሕ እንድሕር ደኣ ለየብሉ ኮይኑ እንድሕር ደኣ ሊሰርሕ ኮይኑ ናይ እግዚአብሔር መንገዲ እንድሕር ደኣ ሊኽተል ኮይኑ ተቆሪጹ ይድብረ ማለት እዩ። ስለዚ ወንጌላዊ ቅዱስ ማቴዎስ እውን ብወንጌሉ ምዕራፍ 3 ቁጽሪ 10 ከምዚ ይብል ጽቡቕ ፍረ ዘየፍሪ ዘበለ ኩሉ ኦም ይቆረጽ ናብ ሓዊ ድማ ይድርበ ይብል ማለት እዩ። ስለዚ ሓደ ለኣመነ ሓደ ልድሓነ ሰብ ፍረ ከፍሪ ይጽበዮ እዩ ማለት እዩ። ስራሕ ክሰርሕ ይጽበዮ እዩ ማለት እዩ። ፍረ ለየፍሪ ተኾይኑ ካፍቱ ዛፍ ካፍቱ ጉንድል ተባሃለ ካብ ኢየሱስ ክርስቶስ ካፍቱ ጉንደ ወይን ተባሃለ ሓቀኛ ጉንደ ወይን ዝኾነ ካብ ኢየሱስ ክርስቶስ ካፍቱ ሓቀኛ ጉንዲ ይድብረ ይቁረጽ እሞ ይድብረ ላብ ሓዊ እውን ይድብረ ማለት እዩ። ኣብቲ ሓዊ እውን ይቃጸል። ስለዚ እንታይ እዩ ሓደ ልድሓነ ሰብ በኢየሱስ ክርስቶስ መድሓኒትነት ኣምላክነት ዝኣምን ሰብ ስራሕ ክሰርሕ ይግባእ ማለት እዩ። ስለዚ ሓደ ወዲ ሰብ ስለ ልድሓነ ጥራሕ ወይ ድማ ብእምነት ጥራሕ ናይ እግዚአብሔር መንግስቲ ክወርስ ሃምለ ይኽእል ቅዱስ ያዕቆብ እውን ብመልእኽቱ ኣብ ምዕራፍ 2 ቁጽሪ 26 ከምዚ ይብል ማለት እዩ እምበኣርከስ ስጋ ብዘይ መንፈስ ምውት ከም ዝኾነ ከምኡ እውን እምነት ብዘይ ግብሪ ምውት እያ ይብል ማለት እዩ። ስለዚ እምበኣርከስ ስጋ ብዘይ መንፈስ ምውት ከም ዝኾነ ከምኡ እውን እምነት ብዘይ ግብሪ ምውቲ እያ ይብል ማለት እዩ። ስለዚ እምነትን ግብርን ለይፈላለዩ ሓደ እዮም ማለት እዩ። ስለዚ ሓደ ለኣመነ ሰብ ሓደ ለድሓነ ሰብ ግብሪ ክህልዎ ናይ ጽድቂ ስራሕ ክህልዎ ናይ እግዚአብሔር መንግስቲ እንደገና ክወርስ ተኾይኑ እቲ ልድሓነ ሰብ እቶም ዓንተው ዝጠቐስናዮም ኣብቲ እምነቱ ተወሳኺ ናይ እግዚአብሔር መንግስቲ ከውርሱ ዝኽእሉ ከምቲ ቅዱስ ዮሐንስ ለአይሁድ ለንስሓ ልግባእ ፍረ ኣፍርዮ ከም ዝበሎም ለንስሓ ልግባእ ፍረ ክነፍሪ ይግባእ ማለት እዩ። ምስ እግዚአብሔር ክንነብረሉ ንኽእል ናይ እግዚአብሔር መንግስቲ ክንወርሰሉ ንኽእል ፍረ የድልየና ማለት እዩ።
ስለዚህ ፍረ ለይፈሪ ዛፍ ደማ ይቆረፅ ላ ሓዊ ደማ ይድብርይዎ ይብል ማለት እዩ። ስለዚ ልድሓነ ሰብ እምነት ለለዎ ሰብ ናይ ጎይታና መድሓኒትና ኢየሱስ ክርስቶስ ኣምላክነት ፍጹም ሰብ ፍጹም ኣምላኽ ምዃኑ ለኣምን ነገረ ድሕነት እውን ልቕበል ሰብ ፍረ ከፍሪ ይግባእ ማለት እዩ። ምስ እምነቱ ስራሕ እውን ክውስኸሉ ይግባእ ማለት እዩ። ግብሪ እውን ክህልዎ ይግባእ ማለት እዩ። ግብሪ ለየብሉ ተኾይኑ ናይ እግዚኣብሔር ስራሕ ናይ እግዚኣብሔር ግብሪ ናይ መንፈስ ቅዱስ ግብሪ ለይፍፅም ተኾይኑ ናይ ሰይጣን ግብሪ ልፍፅም ተኾይኑ ማለት እዩ። ስለዚ ናይ እግዚኣብሔር ግብሪ እንድሕር ለይፍፅም ኮይኑ ምስ እግዚኣብሔር እንድሕር ለይነብር ኮይኑ ወዲ እግዚኣብሔር ይኾነ ወዲ ሰይጣን እዩ ማለት እዩ። ምክንያቱ እውን ናይ ኣቦኡ ናይ ሰይጣን ግብሪ እዩ ልፍፅም ዘሎ ማለት እዩ። ናይ እግዚኣብሔር ግብሪ ናይ መንፈስ ቅዱስ ግብሪ ናይ ስላሴ ስራሕ ናይ ጎይታና ናይ መድሓኒትና ኢየሱስ ክርስቶስ ኣምላክነት ይኾነ ልፍፅም ዘሎ ማለት እዩ። ስለዚ ሓደ ልድሓነ ሰብ እዩ ናይ እግዚኣብሔር ግብሪ ክገብር ናይ እግዚኣብሔር ስራሕ ክሰርሕ ይግባእ። ካብኡ ወፃእቲ ኮይኑ ወዲ እግዚኣብሔር ይኾነይ ወዲ ኣቦኡ ወዲ ሰይጣን ይኾን ማለት እዩ። ናይ እግዚኣብሔር መንፈስ ቅዱስ ፍረ ይኾነይ ናይ ሰይጣን ፍረ እዩ ማለት እዩ። እቲ ለየፍሪ ድማ ይቁረፅ ካብ ናይ እግዚኣብሔር መንግስቲ ድማ ይወፅእ ለሰይጣንና ለተኸተልቱ ላፍቱ ተዘጋጀየ ላብ ሓዊ ደገና ይደብረ ማለት እዩ። ስለዚ እምነት ብለይ ስራሕ እምነት ብለይ ግብሪ ሃምሉ ሞተ ምዉት ሃምሉ ኾነ እንደገና ምርኣይ ይከኣል ማለት እዩ። ስለዚ ቅድስት ቤተ ክርስቲያን ኦርቶዶክሳዊት ተዋህዶ ቅድስት ቤተ ክርስቲያን እዙይ ሒዛ ነገረ ድሕነት እውን ሃምሉ ኾን ሰብ ልድሓነ ሰብ ብኢየሱስ ክርስቶስ ኣምላክነት ዝኣምን ሰብ እዚ ነገር እዚ ትፍፅም ተሎ ናይ እግዚኣብሔር መንግስቲ ክወርስ ሃብ ንኽእል ተምህር ማለት እዩ። ካብዚ ወፃእቲ ኮይኑ ግን ብጥምቀት ለይኣምን ከምኡ እውን ነገረ ቅዱሳን ለይቕበል ነገረ ማርያም ለይቕበል ብቁርባን ለይኣምን ናይ እግዚኣብሔር መንግስቲ ክወርስ ሃም ለይኽእል እቲ ድሕነት እንደገና ነገረ ድሕነት ክኾን ሃም ለይኽእል ብስርሑ ናይ ኣጋንንት ስራሕ ስለዝሰርሕ ድሕሪኡ ድማ ካብ ናይ እግዚኣብሔር መንግስቲ ክወፅእ ሃም ዝኽእል ቤተ ክርስቲያን ተምህር ማለት እዩ። ስለዚ ሓሳብና ትጠቕልል ከለና ኦርቶዶክስ ተዋህዶ ቤተ ክርስቲያን ቅድስት ንጽሕት ዝኾነት ቅድስት ቤተ ክርስቲያን ካብቶም ካልኦት ቤተ እምነት ብዙም ነገራት እዚኦም ትፍለ ማለት እዩ። ካልኦት ድሕና ትብል ተለዉ እዞም ዝገለጽናዮም ነገራት ኣይቕበሉን። ቅድስት ቤተ ክርስቲያን ግን እቶም ዝገለጽናዮም ምስጢረ ጥምቀት ምስጢረ ቁርባን እቶም ካልኦት እውን ናይ ቤተ ክርስቲያን ምስጢራት ሒዛ ሰብ ናይ እግዚኣብሔር መንግስቲ ክወርስ ሃም ዝኽእል ተኣምን ተምህር ትእውጅ ማለት እዩ። እግዚአብሔር ልመኸረና ልገሰጸና ክብር ምስጋና ለጎይታና ለመድኃኒትና ለኢየሱስ ክርስቶስ ይኹን። ወስብሐት ለእግዚአብሔር አሜን።